መዓስ ደኣሉ እሞ ክርህወኒ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 21 ክፋል ዛንታ መዓስ ደኣሉ እሞ ክርህወኒ፣ ልዋም ብሰሎሙን ተጨውያ ካብ ናሆም ከም ዝተፈለየት፣ ናሆም ንፌበን ካብ ሕክምና ኣውጺዋ ንመዓስከር ከም ዝተመልሰ፣ ሮቤል ሓው ልዋም ጌግኡ ተረዲኡ ንኹሎም ኣሕዋቱ እቲ ዘጋጠመ ከም ዝነገሮም፣ ሃኒባል ሓዉ ሓሪቑ ከም ዝተዛረቦ፣ ሃኒባል ናብ ኣዕሩኽቱ ደዊሉ ንልዋም ደሃያ ክፈልጡ ከም ዝተላበዎም፣ ንሳቶም ድማ ስእሊ ሒዞም ምናልባት ተጋጠመትና ኢሎም ከም ዝተበገሱ፣ ሰሎሙን ምስቲ ኣውቲስታ እናሰተዩ ክጓዓዙ ስለ ዝወዓሉ፣ ምሸት ኣብ ሓደ በረኻ ደኺሞም ከም ዘዕረፉ፣ ድቃስ እውን ከም ዝወሰዶም፣ ልዋም ናይ ኢዳን እግራን ገመድ ተቓሊሳ ፈቲሓ ማዕጾ ምኽፋት ምስ ኣበያ መፍትሕ ክትጠዊ ከም ዝጀመረት ተዓዚብና ነይርና። መበል 22 ክፋል እንታይ ሒዝልና ይህሉ? እስከ ሓቢርና ንከታተል። ልዋም ነብሳ ኣሲራያ ነታ መፍትሕ ሒዛታ ነይራ። ሰሎሙን ናብቲ ናይቲ ኮፍ መበሊ መደገፊ ሕቖ ብርእሱ ወዲቑ ኣፉ ሃህ ኣቢሉ ኣብ ዓሚቕ ድቃስ እዩ ነይሩ። ኣውቲስታ እውን ካብኡ ዝገደደ ካብቲ መደገፊ ሕቖ ሸተት እናበለ ተዓጺፉ ናብቲ ማርሻ ወዲቑ ርእሱ ኣብ ሰለፍ ናይ ሰሎሞን ኣቐሚጡ እዩ ዝሕርንኽ ነይሩ። ልዋም ነታ ኣጋጣሚ ክትጥቀመላ እያ ትቀላጠፍ ነይራ። ክትቅልጥፍ ክትብል ግን ንሓዲኦም ከይትትንክፎም እሞ ከይበራበሩ ቀንዲ ስግኣታ ስለ ዝነበረ፣ ነብሳ ኣብቲ ሓደ ስእዳ ደጊፋ ብልዕሊ ኣውቲስታ ሓሊፋ እያ ኢዳ ኣብ መፍትሕ ኣንቢራቶ ነይራ። ብዛዕባ መኪና ብዙሕ ኣፍልጦ ኣይነበራን። ሞተር ከይተስአ ፓወር ሂባ ማዕጾ ከም ዝኽፈት ግን ትፈልጥ እያ። መፍትሕ ቀስ ገይራ ዝመጸት ትምጻእ ኢላ ኢዳ ፈጥፈጥ እናበለት ክትጠውያ ጀመረት። ዘሰንብድ ስለ ዝረኸበት ነታ መፍትሕ ጠውያ ናብ ዝነበረታ መለሰታ። ቴፕ ተወሊዓ ከላ ሞተር ስለ ዘጥፍእዎ መፍትሕ ምስ ጠወየቶ ናይታ ቴፕ መብራህቲ ተወሊዑ። ድምጺ ግን ኣይገበረትን። ድምጺ ከይትገብር እያ ቀልጢፋ መፍትሕ ናብ ዝነበሮ መሊሳቶ። ነታ ቴፕ ክተጥፍኣ ነይርዋ። ናበይ ዜራ ከም ትጠፍእ ግን ኣዳናገራ። ሓጻር መንገዲ ናብታ ሞጁሌተር ኢዳ ሰዲዳ ካብቲ ዝነበረቶ ጉድጓድ ሚሓ ኣውጸታ። ተመሊሳ ክትጠዊ ምድላዋታ ኣጻፈፈት። ሞባይላ ትሪኣ ነይራ። ኣብ እግሪ ሰሎሞን ስለ ዝነበረት፣ እቲ ኣውቲስታ እውን ኣብ ማእከል ሸተት ኢሉ ስለ ዝወረደ፣ ንዕኡ ሓሊፋ ሞባይል ክትስሕብ ምሕሳብ ማለት ባዕልኻ ሓደጋ ምጽዋዕ ኮይኑ ተሰምዓ። ስለዚ ከምታ ዝጀመረታ ዝሓዘታ ስራሕ ጥራይ ክተጽፍፍ ነይርዋ። ሮቤል ደጋጊሙ ናብ ሃኒባል ደወለ። ሃኒባል ምትሕርራቕ ትርጉም ከም ዘይብሉ ተረዲኡ ጽቡቕ ተቐበሎ። ብራቮ ሃኒባል ሓወይ፣ ካብ ፈለማ እውን ኣነ እየ ተጋግየ። ተማኺርና ክንገብሮ ነይርና። ደሓን ደይተሻቒልና እምበር ኣብ መንገዲ እውን እኮ ክህልዉ ይኽእሉ እዮም ሮቤል ሓወይ። ሃኒባል ነቲ ሕማቕ ዝነበረ ሓዉ ከተባብዖ ተቓለሰ እምበር ካብ ደላሎ ሕድገት ከም ዘየለ ኣዳዕዲዑ ይፈልጥ እዩ። ኣይ ኣይመስለንን። ሓፍተይ ማዕረይ እባ ባዕለይ ንዛብእ ሂበያ። ሃኒባል ሓወይ በጃኹም እመኑኒ። ንሕማቕ ሓሲበ ዝገበርኩዎ ኣይኮነን። ሮቤል ነብሱ ምቁጽጻር ስኢኑ ድምጹ ክቆራረጽ ጀመረ። ንልዋም ሕልፊ ኩላቶም እዩ ዝፈትዋ። ከይትህሰ እምበር ክሃስያ ሓሲቡ ከም ዘይገበሮ ንኹሎም ኣሕዋቱ ከረድኦም ነይርዎ። ሃኒባል ሓዉ ከብዱ ስለ ዝበልዖ፣ ደሓን ሮቤል ሓወይ፣ ኩሉና እኮ ብኣኻ ኢና እግሪ ተኺልና። ግን ሕማቕ ጠባይ ኣለካ። ትምክሕቲ፣ በቃ ትምካሕ። እቲ ትብሎ ዘለኻ ወዲ ከምኡ ከም ዝገበረ ኣየረጋገጽካን። ልዋም ዘላቶ ድማ ንሳ ጥራይ እያ ትፈልጦ ነይራ። ክትሕተትን ክትስማዕን ነይርዋ ሮቤል። ጽቡቕ ኣለኻ። ሕጂ ግን ንሱ ንግደፎ በቃ። ጽባሕ ፍቓድ ሓቲተ ንኣዲስ ኣበባ ክኸይድ ሓሲበ ኣለኹ። ክሳብ ዝኸይድ ግን ነቶም ኣዕሩኽትኻ ሓደራ በሎም ሃኒባል ሓወይ። በጃኻ ሓደራ በሎም። ፖሊስ ተሓቢሮም እውን ዝበለጸ ኮይኑ ይስምዓኒ። ኦኬ፣ ጸገም የለን። ንስኻ ብዙሕ ኣይትረበሽ። ክልቲኦም ኣሕዋት ተረዳዲኦም ቴሌፎን ምስ ዓጸዉ፣ ኣብ ካናዳ ዝነበረት ሰላም ሓፍቶም እውን ናብ ሮቤል ደወለት። ሮቤል ክቕበላ ስክፍታ ተበልዐ። እንታይ ክብላ እዩ ዝብል ነይሩ። ምስ ተቐበላ ትዛረቦ ኣይትፈልጥን እያ። ዝገደፈት ገዲፋ ንኣዲስ ኣበባ ክትከይድ ምዃና ነገረቶ። ሰላም ምዕባይ ሃኒባል እያ። ብዕድመ ንእሽተይ ኮይና ግን በላሕ እያ። ንልዋም ኣብ ኣስመራ ከላ ኩሉ ዘማዕርጋ ክዳውንቲ ይኹን ሜክኣባት ባዕላ እያ ትሰደላ። ምስ ልዋም ፍሉይ ፍቕሪ ነይርዋ። ነዚ ምስ ሰምዐት ክትቅበሎ ኣዝዩ ከቢድዋ። ኣብ ናይ ዘመዶም ስራሕ ስለ ትሰርሕ ብዘይ ጸገም ንኣዲስ ኣበባ ክትከይድ ትኽእል ነይራ። ሮቤል ደሓን ኣነ ተበጊሰ ኣለኹ ምስ በላ፣ እዚ ኩሉ ኣብታ መዓልቲ ኣጋጢሙ። ንሱ እንተ እዋኑ ስራሕ ኣፍቂዱ ክኸይድ ጋን ስለ ዝኾና፣ እታ ሓንቲ ዝነበረት ኣማራጺ ንሳ ሓሊፋ ክትጸንሖ ምዃና ነጊራ፣ ኣቐዲማ ንሳ ክትከይድ ተረዳድኡ። ልዋም መፍትሕ ጠውያ መኪና ፓወር ሃበታ። ካብቲ ዝነበረቶ ክትምለስ ማዕረቲ ክትኣትዎ ከላ ዝወሰደቶ ግዜ እያ ክትወስድ። ምኽንያቱ ብልዕሊ ኣውቲስታ ብኽንደይ ግድን ሓሊፋ ነታ መፍትሕ ኣርኪባታ ነይራ። ከም ገለ ኢላ ተተንኪፋቶ ንዕርበታ እያ። ቀስ ኢላ ክትምለስ ከላ ነቲ ኩሉ ጻዕራ ዘብንን እታ ብርካ ተደጊፋትላ ዝነበረት ናይ ማእከል መቐመጢ ንብረት ብጫፍ ስለ ዝጸቐጠታ ብቕድሚታ ሓፍ ኢላ ነቲ ኣውቲስታ ጎኑ ሃረመቶ። ኣውቲስታ ብር ኢሉ ተስአ። ሰሎሞን እውን ኣብ ዘለዎ ኮይኑ ዓይኑ ከፊቱ ናብታ መንኪና ምስ ጠመተ ኳድሮ ተወሊዑ ረኣዮ። ኣውቲስታ ዝወልዐ እዩ መሲልዎ። ኣውቲስታ ግን ባዕጊጉ እዩ ነይሩ። ልዋም ተቐዳዲማ ማዕጾ ከፊታ ወጺኣ ክትሃድም ጀመረት። ኣውቲስታ ወሪዱ ሰንከልከል እናበለ ደድሕሪኣ ጎየየ። ሰሎሞን ንድሕሪት ጠሚቱ ልዋም ከም ዘየላ ምስ ኣረጋገጸ ወሪዱ ናበይ ኣቢላ ኢሉ ምስ ሓተቶ በዚ ኸይዳ ኢሉ ሓበሮ። ደድሕሪኣ ጎየየ። ጸላም ስለ ዝነበረ ኣይትረአን ነይራ። ብየማና ጸድፊ ብጸጋማ ድማ ጎቦ እዩ ነይሩ። ናብቲ ጸድፊ መውረዲ ስኢና ዓወንወን በለት። ክልቲኦም ባዕጊጎም ስለ ዝነበሩ ክሳብ ዝወርዱን ክሳብ ዝረጋግኡን ቁሩብ ፈልያቶም እያ። ግን ናብ ተብሎ ጠፍኣ። ጭው ዝበለ በረኻ እዩ። ከም ዝተበገሰታ ክትቅጽል ስለ ዝነበራ ግን ናብቲ ጎቦ ተጸጊዓ ክትሓኩር ጀመረት። ኣውቲስታ ጎዩ ንድሕሪት ተመሊሱ ካብ መንኪና ለምፓዲና ኣምጸአ። ናሆም ኣብታ ንእዲ ኮፍ ኢሉ ኣእጋሩ ዓጺፉ ርእሱ ብኢዱ ደጊፉ ኮፍ ኢሉ ነይሩ። እቲ ዝተቐበሎ ወዲ ደቂሱ ጸኒሑ ናሆም ኮፍ ኢሉ ከም ዘሎ ሃንደበት ምስ ተበራበረ ይርእይዎ። ካብቲ ዝነበሮ ተሲኡ ናብ ጥቕኡ ቀረበ። ናይ ልዋም ምጥፋእ ኣይፈለጠን ነይሩ። ኣምስዩ ስለ ዝመጸ ኣብቲ እንዳ ሓዘን ኣላ ኢሉ እዩ ገሚቱ። ናሆም ግን ኩሉ ዘጋጠመ ነገሮ። እሞ ኣብ ምንቲ ምንታይ ይበሃል እዚ? ማለትሲ ስለምንታይ ተጨውያ? ይገርመካ እዩ፣ ኣነ ዋላ ሓንቲ ኣይፈልጥን እየ። እናፈለጠ ክነግሮ ኣይደለየን። እቲ ጉዳይ ናብ ኩሉ ሰብ ክበጽሕ ኣይመረጸን። ካብ ኣዕንቱ ንብዓት ጸጸኒሑ የውጽእ ስለ ዝነበረ ወዲ ገዝኡ ከብዱ ተበልዐ። ናሆም፣ ነቢዕኻ ተምጽኦ እኳ የለን። ግን ኣነ ዝሕግዘካ እንተሎ ንገረኒ። ኣጆኻ፣ ሓውኻ እየ። እንታይ ትሓስብ ኣለኻ? ማለተይ እንታይ ተገበርካ እዩ ዝሓይሽ? በጃኻ ንገረኒ። ደድሕሪኣ ክኸይድ ኣለኒ። ኣዲስ ኣበባ ክደልያ እየ። ከይሓሰበ እዩ ተዛሪቡ። ኣዲስ ኣበባ ማለት ባሕሪ ምዃኑ ኣይተሰቆሮን። ከይዱ ንልዋም ርኽብ ዘብላ እዩ መሲልዎ። እቲ ወዲ ገዝኡ ኣዲስ ኣበባ በጺሑ ስለ ዝነበረ፣ እዚ እሞ ዘይከውን እዩ። ኣብኡ እሞ መን ክቕበለካ እዩ? እቲ ዓዲ እኮ ብጣዕሚ እዩ ገፊሕ። ይኹን ክረኽባ እየ። መን ኣለካ ኣይትበለኒ። ዝኾነ ሰብ የብለይ። በይነይ እየ። ንዓይ ልዋም ጥራይ እያ ሰበይ። ብዓብዩ ድማ ኣምላኽ ኣለኒ። ክረኽባ እየ። ኣምላኽ ፍቕሪ ኣብ ጎነይ ኣሎ። ወዲ ገዝኡ ምስኡ ንብዓት ቆጸረ። ምስ ልዋም ዝነበሮም ፍቕሪ ርእይዎ እዩ። ከምዚ ኮይኖም ክሪኦም ግን ፈጺሙ ኣይተዋሕጠሉን። ናሆመይ፣ ኣይትንባዕ እሞ፣ ይነብዕ እምበር። ንክኸይድ እኮ ይሓስብ ኣለኹ እምበር፣ ክኸይድ ኣይክእልን እየ። ሓንቲ ሳንቲም እኮ የብለይን። ናይ ልቡ ደርጉሖ። ኣብ ጅብኡ 100 ብር ጥራይ እያ ነይራቶ። ንሳ ድማ ንፌበን ሂብዋ። ናሆም፣ ደሓን ኣጆኻ። ብዓብዩ ኣምላኽ ኣሎ። ኣነ ድማ ትማሊ ሓዋላ ተቐቢለ ኣለኹ እሞ፣ 700 ተሪፈናኒ ኣለዋ፣ እሰን ክህበካ እየ። ግን ኣዲስ ኣበባ ክትበጽሕ ብውሕዱ ምስ መግብኻ 1200 ከድልየካ እዩ። ሰልዲ ካብ ጅብኡ ኣውጺኡ ሃቦ። ናሆም ሓቒፉ ሰዓሞ። ኤርትራዊ ኣብ ዝኸደ ኸይዱ ለዋህ እዩ። ምትሕግጋዝን ምጽንናዕን ካብ ፈጣሪ ዝተዋህቦ ትዕድልቲ እዩ። ኣብ ውሽጡ ኣድሚጹ ቀው ኢሉ ጠመቶ። ኣይርስዓካን እየ። ንዘለኣለም ኣብ ልበይ ኣለኻ። እዚአን እኮ ብኣምላኽ እየን መጺአናኒ። ዝተረፈ ድማ ኣምላኽ ይፈልጥ። ዘረብኡ ከይወድአ ናይ ጎረቤት ማዕጾ ድምጺ ገይሩ ከይደንጎየ ናቶም ማዕጾ ተዃሕኩሐ። ምስ ከፈትዎ ሓንቲ ጎረቤቶም ጓል ሰላም ኢላቶም ናብ ጥቓ ናሆም ከይዳ ኮፍ በለት። ናሆመይ፣ ኣጆኻ፣ ኣብ ጎንኻ ኣለና። ኩሉ ክትብሎ ዝጸናሕካ ሰሚዐካ እየ። እዚአን ድማ ናተይ እየን ኢላ 500 ብር ሃበቶ። ንዓኣ እውን ብታሕጓስ ሓቒፉ ሰዓማ። እቲ ገዛውቲ ብላዕላዩ ከፋት ስለ ዝኾነ ክዛረቡ ሰሚዓቶም እያ ካብ መደቀሲኣ ተሲኣ መጺኣ። ናሆም ዝርካበን ንብረቱን ናይ ልዋም ክዳውንትን ኣብ ሓንቲ ቦርሳ ጠርኒፉ መሬት ክትወግሓሉ ኮፍ ኢሉ ተጸበየ። ልዋም ብማዕዶ መንኪና መብራህቲ ወሊዓ ክትመጽእ ሪኣ ተስፋኣ በረኸት። እታ መንኪና ናብ ጥቓኣ ትቐርብ እያ ነይራ። እቶም ኣብታ መንኪና ዝነበሩ መንእሰያት ብሃኒባል ሓዋ ዝተላእኹ ምዃኖም ግን ንሳ ኣይትፈልጥን እያ። ሰሎሙን ለምባዲና ነታ ኣውቲስታ ኣሕዲጉ ናብቲ ልዋም ዝኸደትሉ ኣንፈት ሰጎመ። ንታሕቲ ክትወርድ ከም ዘይትኽእል በቲ ጸድፊ ተኣማመነ። ሓንቲ ኣማራጺ ናብቲ ጎቦያ ክትድይብ ትኽእል ኢሉ ናብቲ ጎቦ ተጠውዩ መብራህቲ ምስ ገበረላ ልዋም ክትሓኩር ሒኽ ክትብል ጸንሐቶ። ከይዱ ብኢዳ ስሒቡ ብጽፍዒት ገጻ ሃረማ። ብጨጉራ ሒዙ ጎሲስዋ ናብቲ መንኪና ኣተወ። ኣብቲ ናይ ድሕሪት ሴዳ ኣደቂሱ ኣትሪሩ ኣሰራ። ሰሚዕኺ? ሰሎሙን እበሃል። ፈቲኺ ጸሊእኺ ኣብ ትሕተይ ኢኺ። ዕረ እናጠዓመኪ ተቐበልዮ። ኣዕንቱ ኣፍጢጡ ኣፈራርሓ። ኣንታ ሓወይ፣ ክንደይ ትጭክን? ኣብ ምንታይ ከ ውዒለ? በጃኻ ራህርሃለይ። ንሕና ተጨከና ንቡር እዩ። ጭካነ ሓውኺ ማርር እዩ። ኦኬ? ሓውኺ ንዓኺ ከም ጊፍት ሂብና። ኣባጨወላ። ልዋም ኣብታ ዝነበረታ ምኽኽ ኢላ ምንባዕ ከም ቀደማ ቀጸለት። ሰሎሙን ወሪዱ ዝነበረቶ ማዕጾ ዓጽዩ ብቕድሚት ክድይብ ከሎ ሓንቲ መንኪና መጺኣ ኣብ ጥቕኡ ደው በለት። ልዋም ኣብቲ ሴዳ ኣሲሮማ ስለ ዝነበሩ ዋላ ሓንቲ ኣይትርእይን ነይራ። ሰሎሙን ብቕድሚት ክድይብ እናኸፈተ ጸላም ላንድ ክሮዘር ኣብ ጥቕኡ ደው ኢላ ረኣያ። እቶም ኣብታ ላንድ ክሮዘር ዝነበሩ ኣወዳት ኣዕሩኽ ሃኒባል እዮም። በቲ መብራህቲ ናይታ መንኪና ተሓጊዞም ንዕኡ ምስ ረኣይዎ፣ ኣታ እዚ ደኣ ካሕሳይ እንድዩ? እንታይ ደኣ ይገብር ኣሎ? ሓደ ካብኣቶም እዩ ተዛሪቡ። ጸላም ስለ ዝነበረ በይኑ ኣብኡ እንታይ ክገብር ጸኒሑ ኣገሪምዎም። ኣውቲስታ ናብ ካሕሳይ መንኪና ኣጸጊዑ ደው ኣበላ። ዝኸበርኩም ሰማዕቲ፣ መበል 22 ክፋል ዛንታ መኣስ ደኣሉ እሞ ክርህወኒ ኣብዚ ተዛዚማ ኣላ። መበል 23 ክፋል ናይ ምሸት ክትቀርበልና እያ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹልና። ካብዚ ቀጺለ ንኹልኹም ኣብ ኮመንት ይኹን ኣብ ኢንቦክስ ርእይቶታትኩምን ኣድናቖታትኩምን ከምኡውን ነቐፌታኹም ትጽሕፉለይ ዘለኹም ኣሕዋት ክብሪ ይሃብኩም እናበልኩ ምስጋናይ ካብ ልበይ ተቐበሉ። ናብ ኩሉ መታን ክትበጽሕ ድማ ላይክ ወይ ሸር ኣይንሕመቕ።